አርዕስተ ዜና መድረኽ ዘት ዓብይ ኮሚቴ ሃገራዊ መተሓበሪ ፎረም ከተማታት አፍሪካ ከም ዝተሳለጠ ምክትል ቀዳማይ ሚኒስትር አይተ ተመስገን ጥሩነህ ገሊጾም። ስምምዕ ሰላም ፕሪቶሪያ ንኸይኽበስ ኩሉ ጃሙ ክዋፃእ ይግባእ ክብሉ ምክትል አቦ መንበር ትዴፓ አይተ ጽጋቡ ቆባዕ ገሊጾም። ካብ ዜና ወፃኢ ታይዋን ካብ ትማሊ ምሸት ሒዙ ክሳብ ሎሚ ወጋሕታ ንሰዓታት ዝጸንሐ ከቢድ ተኸታታሊ ርዕደ መሬት ከም ዘጋጠማ ተገሊጹ። ሰላም ጥዕና ብለይ ክብራት ተመልከቲ ከመይ ትኾኑ ሰዓትና ኣኺሉ ማዕዲ ዜና ሒዝና መፂና ኣለና ምስ ዜናታት ሓቢረኩም ፀንሕ ኣነ ኣብርሃም ፍስሓየ ፈለማ ናብ ሓፀርቲ ዜናታት ከምርሕ መድረኽ ዘተ ዓብይ ኮሚቴ ሃገራዊ መተሓበሪ ፎረም ከተማታት አፍሪካ ከም ዝተሳለጠ ምክትል ቀዳማይ ሚኒስትር አይተ ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ዘላቂ ቁጠባ ከተማ ንትራንስፎርሜሽን አፍሪካ አጀንዳ 2063 ብዝብል መሪሕ ሓሳብ እቲ ፎረም መስከረም 2017 ዓ.ም ኣብ አዲስ አበባ ክካየድ ኢሎም። ስለዝኾነ ሎሚ መኽፈትን መጨበጥ ግንዛበን እቲ ፎረም ዝጠመተ መድረኽ ዘተ ዓብይ ኮሚቴ ሃገራዊ መተሓበሪ ፎረም ከተማታት አፍሪካ ከም ዝተሳለጠ ገሊጾም ኣለው። ኢትዮጵያ ከም ሃገር ታሪኻዊት መስራቲት ሕብራት መንግስታትን ትካል ሕብረት አፍሪካን ምዃና እውን ኣዘኻኺሮም። ስለዝኾነ እቲ ልዕሊ 1500 ኣጋይሽ ዝሳተፍሉ መድረኽ ንምድላው ዝተውሃባ ሓላፍነት ብግቡእ ንምውፃእ ድልውቲ ከም ዝኾነት ኣብቲ መድረኽ ተረዳድኢና ኢና ኢሎም። ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ኣብ ክልል ኦሮሚያ ከተማ ጉራቻ እናተሃንፀ ኣብ ዝርከብ ሆስፒታል ደቡብ ግንባር ዑደት ኣሳሊጦም። ነዚ ስዒቡ ከይዲ ህንፀት እቲ ሆስፒታልን ሕዚ ዝርከበሉ ብርክን ዝጠመተ ብዝምልከቶም ኣካላት ገለፃ ከም ዝተገበረሎም ተገሊጹሎም። ህንፀት እቲ ሆስፒታል ኣብ ቀረባ እዋን ዝተጀመረ እንትኸውን ሕዚ ዝርከበሉ ብርኪ ህንፀቱ ጽቡቕ ዝበሃልን ብዝድለ መጠን እናተሳለጠ ከም ዝኾነን ብምሕባር እቲ ሆስፒታል ኣብ ዝተቐመጠሉ ግዜ ተሃኒጹ ክዛዘም ከም ዘለዎ ፊልድ ማርሻል ብርሃኑ ጁላ ኣተሓሳሲቦም። ኣብቲ ዑደት ካብ ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ብተወሳኺ ሓላፊ ዋና መምርሒ መሃንዲስ ሰራዊት ምክልኻል ሌተናል ጀነራል ደስታ ኣብቼ ሓዊሱ ኣዘዝቲ እዚ ኮማንዶን ኣየር ወለድን እዚ ደቡብ ከም ዝተረኸቡ ካብ ገጽ ሰራዊት ምክልኻል ሰራዊት ዝረኸብናይ ሓበሬታ የርድም። መበል 15 ሱልጣን ዓፋር ኣሕመድ ዓሊ ምራሕ ናብ አዲስ አበባ ኣትዮም። ወዲ ሱልጣን ዓሊ ምራሕ ዝኾኑ መበል 15 ሱልጣን ዓፋር ኣሕመድ ዓሊ ምራሕ ናይ መላእ ዓፋር ሱልጣን ዝነበሩ ሓዎም ሱልጣን ሓንፍሬ ዓሊ ምራሕ ካብዚ ዓለም ብሞት ምፍላዮም ስዒቡ ኣብ ዝሓለፈ ዓመት ወርሒ መጋቢት ከም ዝተሸሙ ይዝከር። መራሕቲ ሱልጣን ዓፋር ብህዝቢ ዓፋር ማሕበራውን ፖለቲካውን ፀገማት ብባህላዊ ኣገባብ ብዘላቕነት ኣብ ምፍታሕ ዓብይ ግደ ከም ዘለዎም ይንገር። ሱልጣን ዓፋር ኣሕመድ ዓሊ ምራሕ ኣብ ወፃኢ ሃገር ድሕሪ ምጽናሕ ናብ አዲስ አበባ እንተኣቱ ምክትል አፈ ጉባኤ ቤት ምክሪ ፌደሬሽን ዛሃራ ሑመድ አምባሳደር ሐሰን ዓብዱልቃድር ነበር ርእሰ ምምሕዳር ክልል ዓፋር እስማኤል ዓሊ ሰሮን ካልኦት ላዕሎት ሓለፍቲ ስራሕ መንግስትን ኣቀባብላ ገይሮምሎም። ብብርኪ ክልል ኣብ ትግራይ ዝወሃብ ወፍሪ ክታበት መከላኸሊ ሕማም አልምሲ ወይ እውን ፖሊዮ ኣብ ከተማ መቐለ ክፍለ ከተማ ሓወልቲ ተጀሚሩ። እቲ ወፍሪ ኣብ ከባቢ ዞባ ደቡብ ኣብ ሓደ ህፃን ዝተረኣየ ሕማም አልምሲ መበገሲ ብምግባር ዝካየድ ዘሎ ተባሂሉ
أبا مجمارتي كتابات منغستاوي زي منغستاون كاب استفلالي كفالات حبرتسب زي توصاصو أكالات تاريخيبهم يوم حلافي كابيني سكرتيريات سججر محوراو لمعات غزاو ممحدار كلل تግራይ بروفيسور كنديا غبرهيوت نعوتنت اتوفري كله قبو كفصم يغبا إلهم حلافي بيرو طعنا غزاوي ممحدار كلل تግራይ دكتور امانيل حيله بغدوم ببركي كلل 2 مليون قلعوت نمختاب تلمي كم ستتحازيهم تزاريبهم أزين بفصام دما بيرو حلوات عنا مس تفرالي مدارك تاكلات بمخان كم زسرح غليصوم لهم أبا كلن كابتات تግራይ كلهم تحتي 10 عامات زخونو قلعو كتابة مكلاخل الحمام المسي بوليو كمزو وهاون بمغلاص أزين كعوات كل كفال حبرتسب كربارب صاوعيت اقريبوم كبل بيرو كوميونيكيشن كلل تግራይ صبصيبوم بحدقة مقلبات جلبة هيوت 16 إثيوبياوان انتحلف كالوت عبتا جلبة زنورو 28 زيغاتات دمام كساب حزي كركبو كم زي تخالة تقليز اللهم تمال مشاهد كاب وسن بحر يمن فوليشمو عرا كاب زبها البوتا 77 إثيوبياوان زي حقاوان سدتنياتات أسافيرة ناب جوتي تقعد نورد جلبة غودوريا أب زبها الكبابي بزقات أما حدقة مقلباتيو اتوم زيغاتات هيوتوم كسونو زخالوم بتحدقا كساب حزي حموش تزاناتن دك انستيون حويسو 16 إثيوبياوان هيوتوم كمساون تحبيرو لهم بخال مداي 33 سدتنياتات بهيوت تاريفوم دغف يغبرلهم كمزلو امباسي إثيوبيا اب جيبوتي غليصيوم اتي امباسي بتحدقا هيوتوم بسانو زيغاتات زتسمو حزن بمغلاط كاب جيبوتي ناب هاغرات ماخلاي مبراق زغبرو زي حغاوان غعزتات أزيوم حدقنياتات كم زخونو آتنققلهم سلازخونه زيغاتات بزي حقاويان دلالو نهيوتهم أب حدقا بمتاو بتي مسمر كاب منقسقاس نكقطبو أتحساسيبلهم ኢትዮጵያ በርካታ የደን ሽፋን የነበራት ከጊዜ ወደ ጊዜ ያደን እየተመናመነ የመጣባት ሀገር ናት። እዚህ አዲስ አበባ እንኳን ከ15 ዓመት በፊት የነበራችሁ ሰዎች እንደምታስታውሱት ጧት አዲስ አበባ ስንነሳ ጉም ማየት፣ ጤዛ ማየት የተለመደ ነበር። አሁን ጉምና ጤዛ ማየትም ከተሞች አካባቢ ብርቅ እየሆነ መጥቷል። ምክንያቱም የአየር ጸባዩ በከፍተኛ ደረጃ ተጠቅቷል። ይሄን ለመቀየር ኢትዮጵያውያን ተባብረው በ2 3 4 ዓመት ውስጥ ይሄን ታሪክ መቀየር ያስፈልጋል የሚል ውሳኔ በመንግስት ታስቧል። የታሰበበት ምክንያት ችግኝ በመተከሉ ሀብታሞች ጥሩ ኦክሲጅን የሚተነፍሱና ለድሃ የሚከለከል አይደለም። ችግኝ ሲተከል ዝናብ የዘነበ እንደሆነ አርሶ አደር ይጠቀማል። ዝናብ የዘነበና ግድቦቻችን የሞሉ እንደሆነ የፈረቃ መብራት ይቀራል። ዝናብ የዘነበ እንደሆነና የአየር ጸባይ ተገማሽ ባልሆነ መንገድ የማይቀያየር ከሆነ በረሃብ የሚጠቃ ሰው አይኖርም ማለት ነው። ሁሉም ትላልቅ ሚዲያ እና ተቋማት በሚባል ደረጃ ኢትዮጵያውያን ተባብረው ተደምረው ለዓለም አስተማሪ የሆነ ነገር ሰሩ ብለዋል። ይሄ ጀስት ችግኝ መትከል ብቻ ሳይሆን ከራሳችን አልፈን ለሌሎቹ መልካም አርአያ የሆንበት አጋጣሚ ነው። ትምህርት ወስደንበታል። ማዕድ ዜና በመከታተል ትርከቡ ክብራት ተመልከትና ሕዚ ድማ ዝርዝር ዜና ይቕጽል። መንግስቲ አማራጭ ሰላም ብምጽዓብ ሰላም ክልል አምሓራ ንክረጋገጽ ነበርቲ ከተማ ደሴ ሓቲቶም እቶም ነበርቲ ጠመንጃ ሒዝካ አበ ዱር ዝርከቡ ዜጋታት እውን ጠመንጃ አቐሚጦም ሕቶታቶም ብዴሞክራሲያዊ መገዲ ንከቕርቡ ጸዊዖም ኣለው። ንጸብጻብ ሰሎሞን ከበደ ናዝሬት በሪሁ ኣብ ክልል ኣምሓራ ኣብ ዝሓለፉ ኣዋርሕ ብዝተፈጠረ ምዝራግ ሰላም ምክንያት ነበርቲ ትክልል ንዝተፈላለዩ ፀገማት ተሳጢሖም ነይሮም እዮም። ኢቲቪ ዘዘራረቦም ነበርቲ ከተማ ደሴ ሰላም ንኽዓስል መፍትሒኡ ጠመንጃ ዘይኮነስ ዘተ እዩ ይብሉ። ወንድሞቻችን ናቸው።
أحواتنا أيوم دقنا أيوم نزم أحواتنا بسلام ومجدي منقستي بزمتشاتشو وزته بمقبار ناب سلام مزيوم مس حزبهم عدوم سلام نكعسل كقبرون زلو تسقمات دما بحبار نفتح مغنياتو بزي منقدي تسقم أي فتحن بطورنت ميتكين تلف يلا يمسلينيم بخوينات زركب كسب زلو يمسلنن حزبي ابزينا مخرزلهم منقستي بزته نخفت حالنا نختعرقلنا نهرنا براون يكالنايون دقناون عرس بعرسهم يمزوادو زلو سلازي سلام انت زفترلنا منقستن حتوهم بتأمنجان مفتاح زفتنو حيلتاتن أبز قداي كزاتيو ألوهم زبلوتهم نبرتي حبر السوون قدرؤو كواز ألويلهم حزبون كلا اسكتاتي يوايه حزبي كاب العلي سابتحتي نازتي مبقسي نفلفل اتساقم انت عيزبل نمفلاي صعري ناتقبريوم ازوم اكالاتون نسلام قدميت بمحاب حزبوميو زقداءن زنقلات عنزلو سلازي كلهم اكالات صعره قبري قبام ጫካ ለገቡት ወገኖቼ ናብ ጫካ ዝኣተው ወገናተይ ንዑ ሓቢርና ንንበር ይኽፋይ ይጸብቕ ካልእ ሃገር ይብልናን ሓንቲ ኢትዮጵያ እያ ዘለትና ኮሪና እውን ኣብ ኢትዮጵያ ኢና ጥዕምና እውን ኣብ ኢትዮጵያ ኢና ዘለና ከም ዓቕሚ ዝሃገር እናተዛተና እናሰራሕና ሓቢርና ንንበር ሕቶ ህዝቢ ዝምለሰሉ መንገዲ ኩናት ኣይኮነን ዝበሉ ድማ ከንቲባ ከተማ ደሴ ሳሙኤል ሞላልን እዮም የደሴ ህዝብም እነዚህ ጥያቄዎች ሳይኖሩ ቀርተው አይደለም ህዝቢ ደሴውን እዞም ሕቶታት ስለዘይብሉ ኣይኮናን ኣለዎ እዮም ኮይኑ ግና እዞም ሕቶታት ክፍትሑ ዝኽእሉ ብዲሞክራሲያዊ ቃልሲ ሓሳብ እምበር ብጎንፂ ምልዓል ድሕሪ ሕዚ የድልን ኢሉ ይኣመን እዚ ከምዚ እንዳሃለወ ብኣተሓሳስባ ኣኽራርነት ነዚ ክልል ናብ ቅልውላው ምእታው መንግስቲ ኣልዎ ምግባር ዜጋታት ዝወፅሉን ዝኣትውሉን ምሳን ሓው ንሓው ምቕታል ነዚኦም ሕብረተሰብና ኣምሪሩ እዩ ዝቃወም መንግስቲ ተደጋጋሚ ጻውዒት ሰላም እናገበረ ምዃኑ እውን እቶም ከንቲባ ገሊጾም መንግስት በተደጋጋሚ ጥሪ ያደረገ ይገኛል መንግስቲ በተደጋጋሚ ንሰላም ጻውዒት እናገበረ ይርከብ ሕብረተሰቡን ሰላም ንምጽናዕ ሕግዝ ይግባእ ህዝቢ ተጋጊዩ ይፈለጥን ስለዚ መፍትሒኡ ጻውዒት መንግስቲ ተቐቢልካ ብሰላማዊ መንገዲ ነዚ ክልል ዓረፍቲ መሃብ ሕቶታት ህዝቢ ምሓራ ድማ ብሓባር ኮይና ንኽፍትሑ ምቅላስ እዩ ዘለና ሰላም ዘላቕነት ንምዕሳል ሕብረተሰብ ኣብ ጎኒ መንግስቲ ብምዃን እናገበሮ ዘሎ ኣበርክቶ ኣጠናኺሩ ክቕጽል ከም ዝግባእ እውን ተገሊጹ እዮም ስምምዕ ሰላም ፕሪቶሪያን ከይኽበስ ኩሉ እጃሙ ክዋፃእ ይግባእ ክብሉ ምክትል ኣቦ መንበር ትዴፓ ኣይተ ጽጋቡ ቆባዕ ገሊጾም ኣይተ ጽጋቡ ነዚ ዝበሉ ምስ ኢቲቪ ትግርኛ መደብ ምእንቲ ሃገር ኣበ ዝነበሮም ጻኒሒት እዩ እቶም ፖለቲከኛ ካብ ዝተፈላለዩ ከባብታት ዝተመዛበሉ ዜጋታት ከም ዘለው ድሕሪ ምዝኽኻር ነዚኦም ድማ መንግስቲ ፌደራል ከምቲ ጀሚርዎ ዘሎ ብዘይወዓል ሕደር ነናብ መረበቶም ንክምልሶም ምዒዶም ኣለው መርሃ ሰላም መረሳ ኣዘራሪቦም ኣሎ ጌታቸው ዓለሙ ድማ ከም ስዕበ ዋዲዱ ከቕርበዩ ኣብ ሰሜናዊ ክፋል ኢትዮጵያ ኣብ መንጎ መንግስቲ ፌደራልን ሕወሓትን ንኣስታት 2 ዓመታት ክካየድ ብሰንኪ ዝጸንሐ ኩናት ብርክት ዝበለ ህይወት ሰብ ከም ዘጥፈን ንብረት ከም ዘዕነውን ዜጋታት ማዕለያ ናብ ዘይብሎም ማሕበራውን ኢኮኖሚያውን ቅልውላዋት ከም ዘሳጥሐን ዝዝከር እዩ እዚ ኩሉ ማሕበራውን ኢኮኖሚያውን ቅልውላው 23 ጥቅምቲ 2015 ዓ.ም ኣብ መንጎ መንግስቲ ፌደራልን ሕወሓትን ኣብ ደቡብ ኣፍሪቃ ከተማ ፕሪቶሪያ ብምኽንያት ዝተገብረ ስምምዕ ሰላም ንኽግታእ ምኽኣሉ እንተናእሰ ህይወት ሰብ ካብ ምጥፋእ ምድሓኑን ተቋሪጾም ዝነበሩ ወሃብቲ ግልጋሎት ትካላት ናብ ንቡር ምምላሶምን ዝናኣድ ምዃኑ ምስ ኢቲቪ ትግርኛ መደብ ምእንቲ ሃገር ጻኒሒት ዝገበሩ ምክትል ኣቦ መንበር ትግራይ ዲሞክራሲያዊ ፓርቲ ትዴፓ ኣይተ ጽጋቡ ቆባዕ ሓቢሮም ድሕሪ ውዕሊ ሰላም ስምምዕነት ጦርነቱ ባዕሉ ኩናት ጠጠው መዋሉ ብዙሕ ህዝቢ ብዙሕ መንእሰይ ኣምራት መንእሰይ ብዙሕ ህዝቢ ኣትሪፍና ኢና መንግስቲ ያው ባጀት በጂቱ ነህዝቢ ትግራይ ካብ ሰራሕተኛ መንግስቲ ነጋዳይ ነጊዱ ክሰርሕ ዝተፈላለዩ ሰራሕቱ ክሰርሕ ሰላም ረኺቡ ያው ባጀት ተበጂቱ ናይ ስልክ ዲኻ ናይ ባንኪ ድዩ ናይ ኩሉ ግልጋሎት ብምሃቡ ዝውዝኒ ረብሓታት ህዝቢ ትግራይ ዓብይ ረብሓ ሂቡ ከም ህዝቢ ማለት እዩ ኢትዮጵያውያን ነዊሕ ታሪክ ሓበራውነት ዘለዎም ህዝቢ እዮም ኣብ ውሽጢ እዚ ጸገማት ስነ ሰላም ተጋጥሙ ድማ ሃገር በቆሉ ሜላታት ዕርቂ ከም ዘለዎም ግሁድ ሓቂ እዩ ኣይተ ጽጋቡ ቆባዕ እውን ዕርቂ ኣገዳሲ ምዃኑ ይሕብሩ ዕርቂ ልብል ባይዘወይ ጽቡቕ እዩ ማለት ኩሉ ግዜ እንዲያም ቅድም ቀዳድምኮ ዕርቂ እዩ ማለት ተዓዲ ቀደም እውን መሰረታዊ ዝኾነ ዕርቂ ላተገበረ ብብከባቢኡ እውን ናይ ባዕሉ መስርሕታት
ወይ ኣስማት ኣለዉ ናይ ዕርቂ ብፍላይ ከዝላምነት ኣብ እንደርታ ተኸድካ ዕርቂ እንደርታ ኣብቱ ኣብ መንጎ ዓፋርን መንጎ እንደርታ ኣሎ ከምዛ ቦገረ እዚኦም እንታይ እዮም ናይ ዕርቂ ስራሕቲ እዮም ዝሰርሑ እምቱ ናይ ኣብ ስርዓተ ጋዳ ግዛዕ እዚኦም ኩሎም ብምሎም ናይ ዕርቂ ስራሕ እዩ ዕርቂ ብመሰረቱ ጽቡቕ እዩ ማለት እንታይ ኣባሃል ኣሎ نفس الخا تعارق تباهل لخنا سب يجاجي هم تعنتو لنا يو بالتفل على من قد سب يجاجي مو يستجاجي سوات كعرق تالو و نفس قتيل كوال التعارق يبال تايو رقي مسارته وصل لهنا مالتي كاب استفلاليو كبابتات تمزابلو زيغاتات كم زلو زغلصو توم كتلابو منبرت ديبا نزيوم دما منغس فيدرال كمتي جمير وزلو بزي وعال حدر ننامربتهم نكملصوم نعيدوم تفناقلتي ودما تمزابلتي نا مربتهم الملاس من وعال حدر لي بهالو ون يخوني هذا ويب لاتيو كبابي رايا كبابي والقايت ودما معراب تግራይ ندو تግራይ همو دما اب على شخت مالته زي كاب شخت تفناقله بعلو كشخو ذا حباري سموون ليتلعله اب كيحه اب كيندا اور رايو تسطح لركب صحي مصو صحي غير او راي نفاس يمصو زناب يمصو هم تخلو تفناقلت يمغللو او زعللو حباري سلازي بونو تفناقلت لمتاي كغبرلو منغستي هم تجمير وللو كملسهم كخللو على الحدرون كبالي ولي غونصي ابزخونه بوتان كونتاتن كغاطم كم زخيل زغلصو اي تصغابو ابافتاتحو غن تخرت كغبرلو كم زغبا انفيتوم ግጭት አይፈጠር ይባል የትም ዓለም ግጭት ይፈጠር ግጭት ላይ መፍጠር የሆነይ ተዋና ለገርም ማለት ታዩ ግጭት ላይ መፍተሑን በይ ከመ ባህላ ወለዲ ታይምሉ እምነ ኳስ ጊዜ ተህወስ ይጋጭ ይባል ሐቅ ስለሆነ ስለዚህ ግጭት መፍጠሩ ኖር ይውልይ ግጭት ግን በሰላማው መንገዲ መፍትሕ እዩ እናቱ ወዕሊ ሰላም ፕሪቶሪያ ብዙሕ ክስፊ ተጠቂምዎ እዩ ከም ህዝቢ ክብል ይፈቱ حماقنت كينات تجنزبو زي ترخيبو زلو هواهو سلام نخيخبس كل سب اجامو نكوفي ايت صغابو قباع صويعوم سلازي كل غزي كينات حماق بمخانو تردينا سلام زي حمزي تجنتالو زي سلام زي لكي قلبس ناي كلنا سرحتي لا خونه بالتفلالي من سباتون يغلصيو لكي قلبس ناي كله سرحتي يوم سممع سلام بريتوريا ناستات كلت عامتات زنحو كينات معلبي بمهاب ابت كبابي قتلت سبن عنوت نمرتن زترفيوم نكلل تግራይ ملسكا متياشن نامنقسقاس امملاسن زي تفلاليو سرحتي نخوغنو اخيليوم زي خمزل خوينو تسممع سلام بمولؤنت تفصامن كخون تبغسو كلهم اكلات زحاتت مخانون بزحات زسمعمعلو ጉዳይዩም زين عداقام أبا ممحدار كتم أديس أبابا إيجنسي مزقبان حبريتان تحستو مريت أبا زحلفو 9 أوارح كاب أقل قلوت كاداستر لعلي 4 بليون بر أتاوي كم سترقبا قليتهم أبتي إيجنسي دايركتر مزقبا حبريتان أقل قلوتن تحستو مريت حسن موسى كم زبالوو تيجنسي أب 10 تجنفر أبيات صحفتو بزحابو لعلي 10 أقل قلوتات استرقبا أتاوي إيو إيلو ملوم 9,646 تقلقلتي بمتنقاد 4 بليون 524 مليون 923 براتاوي نمركاب تحاسيبو 8,825 تقلقلتي بمتنقاد 4 بليون 177 مليون 779 بر كم استرقب قليزهم كاب أقلقلوت كاب مونغو استعاكب عطاوي تي 115 مليون 337 232 بر كاب فند وحسن ناس ترخبا كم زخنون تزاريبهم عداقا فريات إثيوبيا كاب زمسرت جميرو 8 مليون متريك تون فريات ببر 382 بليون مشاطو أفليتهم أتي تكال زت عدادقون فرياتات نمعباي أب مسرح كم دركبون قليت الله نصاب عقرنش عيلة أبادي دمكان
ዕላማ ምጥያሽ ዕዳጋ ፍርያት ኢትዮጵያ ስርዓት ዕድጊት ኢትዮጵያ ዘመናውን ሕጋውን ንምግባር ዝዓለመ ምዃኑ ይግለጽ። እቲ ዕዳጋ ካብ ዘተዓዳድጎም ፍርያት ሕርሻ ኣብ ቅድሚት ይስርዑ። ኣብ ከይዲ ድማ ካብ ፍርያት ሕርሻ ብተወሳኺ ንኢንዳስትሪ እታወት ዝኾኑ መዓድናት ንከተዓዳድግ ልእኽቶ ተዋሂብዎ እዩ። ዕዳጋ ፍርያት ኢትዮጵያ ኣብ ዕብየት ንግዲ ሰደድን ካብቲ ዘፈር ሸርፊ ወጻኢ ክርከብ ኣብ ምግባርን ፍርያታት ብፅሬት እናቕረበ ከም ዝርከብ አባላት መራኸብቲ ዕዳጋት ትካል ይሕብሩ። ህጋዊ ሰርቲፋይድ በሆነ ተቋም አዎ ህጋውን ብቕዓት ዘለዎን ትካል ኣብዚ ቦታ ከምዚ ዝበለ ፍርያት ኣለዎ። እዚ ሒዘ ብኮንትራት እንተተዓዳዲገ ኣይጽገምን ኢሉ ንወፃኢ ንከቕርብ እምነት ዝፈጥር እዩ። እዚ ድማ ብፅሬት ኮነ ብበዝሒ ዕዳጋ ወፃኢ ንኽበረታታዕ ዕድል ይፈጥር። ወደ ምርት ገበያ የሚመጡ ምርቶች ይጨምራሉ። ናብ ዕዳጋ ፍርያት ኢትዮጵያ ዝመፁ ምህርትታት ይውስኹ። ብኮንትሮባንድ ዝወፅእ ይንኪ። ናብ ዕዳጋ ፍርያት ኣትዩ ማለት ናብ ሲስተም ኣትዩ ማለት እዩ። እዚ ድማ ብቐሊሉ ምቁፅፃር ዝከኣልን ሸርፊ ወፃኢ ከምፅእ ዝገብርን እዩ። ዕዳጋ ፍርያት ኢትዮጵያ ብዝበለፀ ውፅኢታዊ ንምግባር ምትእስሳር መዳርግቲ ኣካላት ወሳኒ ምዃኑ እቶም ኣባላት ገሊፆም። ግብርና ያስመረተለትን በብዛቱም በጥራቱም ያስመረተን ምርት ነው። ሕርሻ ዘፍርዮ ምህርቲ እዩ ንዕዳጋ ዘቕርብ። እዚ እንትንገብር ባንኪ ደገፍ ክገብር ይግባእ። ብኮንትሮ ንኸይወፅእን ዘየድሊ ንከይሕወሶ ጉምሩክ ቁፅፅር ተዝገብር። ዝድለ ምህርቲ ብፅሬትን ብበዝሕን ንዕዳጋ ወፃኢ ምቕራብ ይከኣል እዩ። በምርት ገበያው ግብይት የሚፈጸምባቸው ምርቶች ኣብቲ ትካል ዕዳጋ ዝፍጸመሎም ፍርያታት ብቐረብን ዋጋን ተመን ተዝግበር። እዚ ምህርቲ ንምስሳን ይጠቅም እዩ። ዕዳጋ ፍርያት ኢትዮጵያ ግልጽነት ዝተመለኦ ስርዓት ዕድጊት ኣብ ምዝርጋሕ ውፅኢታዊ ምዃኑ ዝሓበሩ ምክትል ዋና ስራሕ ፈጻሚ ኣይተ ባሃይሉ ንጉሴ እቲ ትካል ኣብ ዝሓለፉ 16 ዓመታት 8 ሚልዮን ሜትሪክ ቶን ብብር 382 ቢልዮን ምትዕድዳግ ከም ዝፈጸመ አብሪሆም። ዋነኛ ተልኳችን ግልጽ ልእኽቶና ግልጽ ዝኾነ ኸይዲ ጨረታን ዕዳጋን ዘመናዊ ብዝኾነ መንገዲ ተግባራዊ ምግባር እዩ። ሓፈሻዊ ኣፈጻጽማ ዝሓለፉ 16 ዓመታት ናብ 8 ሚልዮን ሜትሪክ ቶን ዝጽጋዓ ፍርያት ተቐቢልና ብምትዕድዳግ ኣረኪብና ኢና። ምስ 24 ባንክታት ብብዕለቱ ንዝፍጸሙ ክፍሊታት ብዘይጸገም እንፍጽመሉ ዓቕሚ ፈጢርና ኢና። እቲ ትካል ክሳብ ሕዚ ንዕዳጋ ይቕርቦም ካብ ዝነበሩ ፍርያት ሕርሻ ብተወሳኺ ንኢንዳስትሪ እታወት ዝኾኑ መዓድናት ኣብ ቀጻሊ ንምትዕድዳግ እቶም ምክትል ዋና ስራሕ ፈጻሚ ኣረድዮም። ዕዳጋ ፍርያት ኢትዮጵያ ኣብ ኣዲስ ኣበባ ካብ ዝርከብ ብተወሳኺ ኣብ ክልላት 6 ማእኸላት ብምኽፋት ግልጋሎት እናሃበ ይርከብ። ሕዚ ድማ ናብ ዜና ወፃኢ ክሰግር። ታይዋን ካብ ትማሊ ምሸተት ሒዙ ክሳብ ሎሚ ወጋሕታ ንሰዓት